መግለጺ ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ባሕቲ መስከረም ዕለተ ምፍላም ብረታዊ ቃልሲ ሃገራዊ ኣውደ ዓመት ዝኽርን መብጽዓንያ ሎብ ዘመን መበል 61 ዓመት ምጅማር ሓርነታዊ ብረታዊ ተጋድሎና ክንዝክር ከለና እምበኣር ከምቲ ናይ ወትርያታና ብዛዕባ ዝሓለፍናዮ ጉዕዞ ታሪኽና ብፍላይ ከዓ ታሪኻዊ ተመክሮታት ሃገራዊ ቃልስና ከነሰላስል ግቡእ እዩ። ምኽንያቱ ታሪኻዊ ዝኽረትን ንቕሓትን መሰረት ህላዌናን መንነትናን ሓድነትናን ስለ ዝኾነ ቀጻልነት ታሪኽና ብምርግጋጽ ዝሓሸ መጻኢ ንምህናጽ መበገሲናን ሕሉፍ ዘይብሉ መጻኢ ስለ ዘየለኻ መወከሲ መጻኢናን እዩ። እቲ ናጻ ኤርትራ ዝፈጠረ ታሪኽ ሰውራ ኤርትራ ህዝቢ ኤርትራን መሪሕ ውድብ ህዝባዊ ግንባርን ናጽነታ ዝዓቀበትን ነብሳ እትኽእልን ንኹሎም ዜጋታት እትኸውንን ድልድልቲ ሃገር ብምህናጽ ቀጻልነት ታሪኹ ንምርግጋጽ ጽኑዕ መበገስን ሓያል ደራኽን ከም ዝኾኖ ኣብዚ ዝሓለፈ 31 ዓመታት ናጽነት ግድላትን ብድሆታትን ምህናጽ ሃገራዊ ምቅጣምን ግዳማዊ ወራርን ተጻብኦታትን ኣብ ምምካትን ተረጋጊጹ እዩ። ኣብዚ ፈታኒ ጉዕዞ እዚ ኤርትራ ነቲ ከም በርክኻ ዝተሃንደደ ቁልዕ ወራርን ብዙሕ ዝመልክዓቱ ተጻብኦታትን ብጽንዓት መኪታ ነጻ ህላዊኣ ብምርግጋጽ ዳግም ታሪኽ ተሰሪሕሎ ንምዕቃብ ናጽነት መስዋዕቲ ኣሽሓት ብሉጻት ተጋደልትን ዋርሳይን ኣብ ዝሓተተ ምምካት ወራራት ኣብ ምፍሻል ንዕቁታት ዝቕጽል ዘሎ ኩሉ ጎድናዊ ግዳማዊ ተጻብኦታትን ኣዝዩ ክቡር ዋጋ ክንከፍል እኳ እንተተገደድናን ኣብ ምህናጽ ፍትሕን ረህዋን ዝሰፈና ኤርትራ ማዕረ ልዑል ትጥቢታትናን ዓቕምናን ከይንስጉም እንተተዓንቀፍናን ብቓልስና ናብ ድርኩኺት ሓድሽ መድረኽ ክንበጽሕ ክኢልና ኢና። ከምቲ ሰውራ ኤርትራ ኣብ መድረኽ ሓርነታዊ ቃልሲ ማእከል ስሕበት ቃልስታትን ምንቅስቓሳትን ህዝብታት ዞባና ንሰላምን ምትሕግጋዝን ክኸውን ብምብቃዕ ኣብ ምኽንባል ተኸታታሊ መስፋሕፋሒ ስርዓታት ኣዲስ ኣበባ መሰረታዊ ተራ ዝተጻወተ ሕጂ እውን ናጻ ኤርትራ ማእከል ስሕበት ናይ ህዝብታትን ሃገራትን ዞባና ናይ ሰላምን ምትሕግጋዝን ልምዓትን ሓባራዊ ረብሓታትን ባህግታትን ትኸውን ምህላዋ ብወዝቢ መጸን ብቐንዱ ውፅኢት ናይቲ ቃልሲ ኤርትራ ኣብ ዞባዊ ጂኦፖለቲካዊ ኣሰራርዓ ዝነበሮን ዘለዎን ፍሉይ ቦታ በቲ ሓደ ወገን በቲ ካልእ ድማ ፖለቲካዊ መስራሓት ሓርነታዊ ተጋድሎ ህዝቢ ኤርትራን ኣብኡ ዝማዕበለ ራእይን ውዳቤን መሪሕነትን ስትራቴጂታትን እዩ። መንግስቲ ኤርትራ ኣብ መንጎ ዞባዊ ሰላምን ምትሕግጋዝን ልምዓትን ሃገራዊ ዕላማታቱን ዘሎ ቀጥታዊ ምውሳብ ብምግንዛብ ከም ስትራቴጂያዊ ዕላማ ነጺሩ ንምርግጋጹ ከይተሓለለ ምቕላሱ ከዓ ምርኣያ እዩ። መበል 61 ዓመት ምጅማር ብረታዊ ቃልሲ ክንጽብል ከለና እምበኣር ንባሕቲ መስከረም ከም ኣውደ ዓመት መብጽዓ መጠን ሓርነትና ዓቂብና ንኤርትራ ከም ፍትሕን ልምዓትን ረህዋን ዝሰፈነ ሃገር ንኽንሃንጻ መብጽዓና ኽንሐድስ ግቡእ እዩ። ህዝቢ ኤርትራ ንላዕላውነት ሃገሩ ካብ ኩሉ ተጻብኦታት እናተኸላኸለ ንዞባዊ ሰላምን ምትሕግጋዝን ልምዓትን እጃሙ እናበርከተ ብወራርን ተጻብኦታትን ዝተኾልፈ ዕድላት ብዝኽሕስ ናህርን ኣድመዓነትን ብምሉእ ዓቕሙ ንምህናጽ ኤርትራ ብምስራሕን ሕድሪ ዝቕበልን ታሪኽ ዝቕጽልን ዝሰርሕን ብቑዕ ወለዶ ብምኽስኳስን ታሪኻዊ ተልእኽኡ ንምፍጻም ቃልሱ ክቕጽል እዩ። ሕድሪ ባሕቲ መስከረም ስልጥንቲ ኤርትራ ብምህናጽ ክንፍጽም ኢና። ሰማዕታትና ብስራሕ ይደበሱ። ዓወት ንሓፋሽ ህዝባዊ ግንባርን ዴሞክራስን ፍትሕን 1 መስከረም 2022 ኣስመራ